ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ብሰንኪ ስግኣት ሕማም ኮሌራ ምስ ሱዳን ዝጸንሓት ዶባት ምዕጻዋ፣ ጅቡቲ ወደብ ታጆራ ንኢትዮጵያ ከም ዘይትህብ ምፍላጣ፣ ኣብ ቀይሕ ባሕሪ ኣስጊኣ ዝነበረት መርከብ ናብ ውሑስ ቦታ ምውሳዳ፣ መዓስከር ስደተኛታት ኤርትራውያን ዝርከቦ ከባቢ ዳባት ሓያል ውግእ ምክያዱ ምግላጹ፣ ዶክተር ቴድሮስ ኣድሓኖም ብዛዕባ ኩነታት ሱዳን ኣመልኪቱ ዝገበሮ ቃለ መሕተትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ጅቡቲ ወደብ ታጆራ ንኢትዮጵያ ከም ዘይትህባ ኣፍሊጣ። ጅቡቲ ንወደብ ታጆራ ምስ ኢትዮጵያ ብሓባር ንምምሕዳሩ ደኣ እምበር ጠቕሊላ ከም ዘይትህባ ኣነጺራ ኣላ። ጅቡቲ ኣብ መንጎ ኢትዮጵያን ሶማልን ብጉዳይ እቲ ምስ ርእሰ ምምሕዳር ሶማሊላንድ ዝተኸተመ ናይ ምርድዳእ ሰነድ ዋንነት ኣፍደገ ባሕሪ ተኸሲቱ ንዘሎ ወጥሪ ከህድእ ይኽእል እዩ ካብ ዝበለቶ እማመ ሓደ ኢትዮጵያ ንወደብ ታጆራ ከተመሓድሮ ክትፈቕደላ ዝብል እዩ። በንጻሩ ግን ጅቡቲ ንኢትዮጵያ ወደብ ክትህባ እያ ዝብል ወረ ኣብ ማሕበራዊ ሚድያ ክጋዋሕ ቀንዩ እዩ። ሚኒስተር ጉዳያት ወጻኢ ጅቡቲ መሓመድ ዓሊ ዩሱፍ ግን ብዛዕባ እዚ ኣመልኪቱ ኣብ ዝሃቦ መብርሂ፣ ጅቡቲ ንወደብ ታጆራ ንኢትዮጵያ የሕሊፋ ክትህብ ከም ዘይኮነት ከረጋግጽ እንከሎ፣ እቲ ዘቕረብዎ እማመ ግን ብሓባር ንምምሕዳሩ ከም ዝኾነን ብዛዕባ እዚ ድማ ክዝትዩ ከም ዝኽእሉ እዩ ኣነጺሩ። ኢትዮጵያ ልዕሊ 90 ሚእታዊት ናይ ወደብ ኣገልግሎታታ ኣብ ጅቡቲ ዝተመርኮሰ ኮይኑ፣ ኣብ ምጽዓንን ምርጋፍን ደረቕ ነገራትን ኮንቴነራትን ግን ብዝያዳ ንወደብ ታጆራ እያ እትጥቀም። ጅቡቲ ኸኣ ነቲ ኣብ መንጎ ሶማልን ኢትዮጵያን ተፈጢሩ ዘሎ ወጥሪ ንምህዳእ እያ ኢትዮጵያ ንወደብ ታጆራ ምስ ጅቡቲ ሓቢራ ከተመሓድሮ ክትፈቕደላ ከም እትኽእል ዕላዊ ዝገበረት። እዚ ዕላዊ ዝገበረቶ መግለጺ ግን ብገለ ወገናት ናብ ካልእ ተጠምዚዙ ጅቡቲ ንኢትዮጵያ ወደብ ክትህባ ትደሊ ኣላ ዝብል ዜና ክዝርጋሕ ዝተራእየ ኮይኑ፣ ነዚ ኣመልኪቱ እዩ ኸኣ ሕጂ ሚኒስተር ወጻኢ ጉዳያት ጅቡቲ ማሕሙድ ዓሊ ዩሱፍ እዚ ሓቂ ኣይኮነን፣ ጅቡቲ ንኢትዮጵያ ሙሉእ ብሙሉእ ወደብ ክትህባ ኣይኮነትን ትደሊ ዘላ፣ እንታይ ደኣ ንወደብ ታጆራ ብሓባር ነመሓድሮ ኢና ንብል ዘለና እዩ ኢሉ። ኣብታ ብኲናት ሓድሕድ ተሃስያ ዘላ ሱዳን ዳርጋ ኣብ ኩሉ ከባቢታታ ጥሜት ከም ዘሎ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ምስ ቢቢሲ ቱደይ ዝበሃል መደብ ኣብ ዝገበሮ ቃለ መሕተት ገሊጹ። ዋና ዳይሬክተር ውድብ ጥዕና ዓለም ቴድሮስ ኣድሓኖም ኣብ ዝሓለፈ ቀረባ እዋን ናብ ሱዳን ዑደት ገይሩ ነይሩ እዩ። ንሱ ብዛዕባ እቲ ኣብ ሱዳን ዘሎ ኩነታት ኣመልኪቱ ኣብ ዝሃቦ መግለጺ፣ ኩነታት ሱዳን ኣዝዩ ከቢድ እዩ ዘሎ። ኣብዚ እዋን እዚ ኣብ ዓለም እቲ ዝለዓለ ምዝንባል ህዝቢ ዘጋጠመ ሃገር ኮይና ኣላ። ጥሜት ከኣ ኣብ ኩሉ ከባቢታት ናይታ ሃገር እዩ ዘሎ ክብል ተዛሪቡ። ዶክተር ቴድሮስ ኣድሓኖም ኣስዒቡ፣ ኣብታ ሃገር 12 ሚልዮን ሰባት ካብ መረበቶም ተመዛቢሎም ኣለዉ ክብል እንከሎ፣ ንሱዳን ዝወሃብ ዘሎ ኣህጉራዊ ቆላሕታ ኣዝዩ ውሑድ ምዃኑን ናይዚ ምኽንያት ድማ ዓሌታዊ ኣድልዎ ምዃኑን ገሊጹ። ዶክተር ቴድሮስ ኣድሓኖም ቀጺሉ፣ ሱዳን ከምቲ ዝግብኦ ኣቓልቦ ኣይትረክብን ኣላ። ልክዕ ከምቲ ኣብ ቀረባ እዋን ኣብ ካልእ ኣፍሪቃዊት ሃገር ዝተፈጸመ ግጭት ኣቓልቦ ዘይረኸበ ማለት እዩ። ኣብዚ ጉዳይ ከኣ ዓሌታዊ ኣድልዎ ዘሎ ኮይኑ ይስምዓኒ። ብፍሉይ ንኣፍሪቃ ዝወሃብ ኣቓልቦ ከኣ ኣዝዩ ትሑት እዩ ኢሉ። ዶክተር ቴድሮስ ኣድሓኖም ብተወሳኺ ምስ ውልቃዊ ተመክሮ ኣተሓሒዙ ብዛዕባ ሱዳን ኣብ ዝተዛረበሉ፣ ኲናት፣ ድምጺ ኲናት፣ ምስሊ ኲናት ባዕለይ ይፈልጥ እየ። እቲ ጸገም ኣብ ሱዳን ጥራይ ዘይኮነ ብተደጋጋሚ ኣብቲ ከባቢ ክትርእዮ ዘሕዝን እዩ። ስለዚ ውግእ ንኻልኦት ብኸመይ ከም ዝጸልዎም ክርድኣኒ ይኽእል እዩ። ኣደይ ቆልዓ ከለኹ ትጽልየለይ ከም ዝነበረት ይዝክር። ብህይወት ምንባር እቲ ኣገዳሲ ነገር እዩ ነይሩ። ኣብ ሱዳንን ቃዛን እውን ተመሳሳሊ ነገር እየ ዝርኢ ዘለኹ። ሩስያ ኣብ 2022 ኣብ ልዕሊ ዩክሬን ወራር ድሕሪ ምፍጻማ፣ ንዩክሬን ዝተዋህበ ኣቓልቦ ንኻልእ ኣይወሃብን ኣሎ። ዓለም ንህይወት ጸለምትን ጸዓዱን ማዕረ ኣቓልቦ ኣይትህቦን እያ ዘላ ብምባል፣ ጉዳይ ሱዳን ኮነ ጉዳይ ኣብ ኣፍሪቃ ዝካየድ ኲናት ከምቲ ዝድለ ኣቓልቦ ኣይረክብን ኣሎ ክብል እዩ ተዛሪቡ። ኤርትራ ብሰንኪ ስግኣት ኣብ ከሰላ ኣስፋሕፊሑ ዘሎ ሕማም ኮሌራ ዶባታ ከም ዝዓጸወት ተገሊጹ። ኣብ ምብራቕ ሱዳን ኣብቲ ምስ ኤርትራ ዝዳወብ ዞባ ከሰላ ኣስፋሕፊሑ ብዘሎ ሕማም ኮሌራ ኣብ ዝሓለፈ ሰሙን ጥራይ ኣርባዕተ ሰባት ህይወቶም ክስእኑ እንከለዉ፣ ልዕሊ 100 ድማ በቲ ሕማም ከም ዝተጠቕዑ ውድብ ሕቡራት ሃገራት ኣፍሊጡ። እቲ ካብ ወርሒ ነሓሰ ኣትሒዙ ምስ ኤርትራ ቅርበት ኣብ ዘለዎ ዞባ ከሰላ ከባቢታት ወደልሕሉን ሓልፋን ዝተላብዐ ሕማም ኮሌራ ዛጊት 119 ሰባት ቀቲሉ ኣሎ። በቲ ሕማም ዝተጠቕዑ ልዕሊ 3200 ሰባት ድማ ሕክምናዊ ረድኤት ይግበረሎም ምህላዉ እዩ ጸብጻብ ውድብ ሕቡራት ሃገራት ወኪል ሱዳን ዘመልክት። እቲ ሕማም ናብ ኤርትራ ከየስፋሕፍሕ ዝሰግኡ ሰበ ስልጣን ኤርትራ ምስ ምብራቕ ሱዳን ንዘዳውቦም ከባቢታት ከም ዝዓጸውዎ እቲ ኣህጉራዊ ትካል ኣረጋጊጹ ኣሎ። ሱዳን ምስ ዘሎ ሓያል ክራማትን ዝናብ ዝፈጠሮ ዕልቕልቕን ኣብ ዘይርጉእ ናብራ ዝጸንሑ ኣሽሓት ዜጋታት እታ ሃገር ኣብ ምብራቕ ሱዳን ዝርከቡ ኤርትራውያን ዝበዝሖም ስደተኛታትን ብዝያዳ ግዳያት ሕማም ኮሌራ ይኾኑ ምህላዎም እዩ ካብቲ ዞባ ዝመሓላለፍ ዘሎ ሓበሬታ ዝእምት። ኤርትራ ኣብ እትርከቦ ዞባ ቀርኒ ኣፍሪቃ ኣብዚ ክራማት እዚ ብዝወረደ ሓያል ዝናብን ዝፈጠሮ ዕልቕልቓትን ምስፍሕፋሕ ሕማም ኮሌራ ይረአ ከም ዘሎ ክግለጽ ጸኒሑ እዩ። እንተኾነ ኣብ ቀርኒ ኣፍሪቃ እዚ ሕማም ከም ዝተረኣየን ዝተረጋገጸ ሃገራት ሱዳን፣ ኢትዮጵያን ሶማልን ጥራይ እየን። ኮሌራ ብሰንኪ ጽሬቱ ዘይሓለወ ኣከባቢ፣ ዘይውሑስ ኣጠቓቕማ ዓይኒ ምድሪ፣ ከምኡውን ኣመጋግባ ብባክቴርያ ዝስዕብ ሕማም ኮይኑ፣ ውጽኣትን ተምላስን ብምስዓብ ንግዳያት ናብ ሞት ዘብጽሕ፣ ብቐሊሉ ብምትንኻፍ ዝላባዕ ዓይነት ሕማም እዩ። ኣብ ኢትዮጵያ ኣብ ታሪኻዊት ከተማ ጎንደርን ከባቢኣን ትማሊ ሶኒ ኣብ መንጎ ሓይልታት መንግስትን ዕጡቓት ፋኖን ከቢድ ውግእ ከም ዝተኻየደ ነበርቲ ሓቢሮም። እቲ ውግእ ኣብ ጎንደር ከምኡ ድማ ኣብ ሰሜን ጎንደር ዘላ ደባርቕ፣ ከተማታት ዳባትን እምባ ጊዮርጊስን ዝተወልዐ ከም ዝኾነን ሎሚ እውን ኣብ ዝተፈላለየ ከባቢታት ጎንደር ናይ ተኹሲ ምልውዋጥ ከም ዝነበረ ነበርቲ ኣረጋጊጾም። እዚ ከምዚ ኢሉ እንከሎ ድማ ኣብታ መዓስከር ስደተኛታት ኤርትራውያን ዘለዋ ዳባት እትበሃል ከተማ ሓያል ኲናት ድሕሪ ምክያዱ ኣብ ልዕሊ ሰላማውያን ሰባት ቅትለት ከም ዘጋጠመን ብዙሓት ነበርቲ ከኣ ንድሕነቶም ሰጊኦም ካብታ ከተማ ወጺኦም ናብ ገጠር ገጾም ይሃድሙ ከም ዘለዉ ነበርቲ ንማዕከን ዜና ቢቢሲ ሓቢሮም ኣለዉ። ሓደ ነባሪ ኣብ ዝሃቦ ሓበሬታ ኣብ ከባቢ እታ ከተማ ኣብ ዝተኻየደ ውግእ ሰለስተ ሰላማውያን ሰባት ተቐቲሎም ክብል እንከሎ፣ ካልእ ነባሪ ወሲኹ ኣየናይ ወገን እዩ ነቶም ሰላማውያን ሰባት ከም ዝቐተለ ግን ዝኾነ ሓበሬታ ከም ዘይብሎም እዩ ሓቢሩ። በዚ ኣብ ዳባትን ከባቢኣን ዝካየድ ዘሎ ኲናት ድማ እቶም ኣብቲ ከባቢ ኣለም ዋጭ ኣብ ዝበሃል መዓስከር ስደተኛታት ዝርከቡ ኤርትራውያን ኣብ ከቢድ ሻቕሎት ኣትዮም ከም ዘለዉን ግዳይ ናይዚ ኲናት ከይኮኑ ከኣ ፍርሒ ከም ዘሎ ተገሊጹ። ከም ዝፍለጥ ቅድሚ ሕጂ ኣብዚ ኤርትራውያን ዝርከብዎ መዓስከር ስደተኛታት መጥቃዕትታትን ጭውያን ተፈጺሙ ይፈልጥ እዩ። ኣብ ቀይሕ ባሕሪ ከቢድ ሓደጋ ከይተውርድ ዓቢ ስግኣት ፈጢራ ዝጸንሐት መርከብ ነዳዲ ናብ ውሑስ ቦታ ከም ዝተወስደት ተገሊጹ። እታ 1 ሚልዮን በርሚል ነዳዲ ጽዒና ዝነበረት መርከብ ኤምቪ ሶኒዮን ኣብ ማሕድሮ ስነ ህይወት ቀይሕ ባሕሪ ብከላ ከይተስዕብ እዩ ተሰጊኡ ጸኒሑ። ኣብቲ ቦታ ተዋፊሩ ዘሎ ልፍንታዊ ሓይሊ ባሕሪ ሕብረት ኤውሮጳ ብሶኒ 16 መስከረም ኣብ ዘውጽኦ ሓበሬታ፣ እታ ክትነድድ ዝጸንሐት መርከብ ብዝተኻየደ ዳግማይ ጻዕሪ ክትወጽእ ከም ዝኸኣለት ገሊጹ። ኣብ ትሕቲ ሓለዋ ልፍንታዊ ሓይሊ ባሕሪ ሕብረት ኤውሮጳ ኤምቪ ሶኒዮን ነዳዲ ከየንጠበት ናብ ውሑስ ቦታ ወጺኣ ኣላ ክብል እቲ ኣብ ቀይሕ ባሕሪ ተዋፊሩ ዘሎ ወተሃደራዊ ሓይሊ ኣበሲሩ። ብሰንበት ሰሓብቲ ጀላቡ ምስታ መርከብ ክላገባ ክኢለን ከም ዝነበራ፣ ስለዚ ንኤምቪ ሶኒዮን ናብ ውሑስ ቦታ ናይ ምጉታታ መስርሕ ይካየድ ኣሎ ክብል እቲ ንዝተፈላለያ ሃገራት ዝውክል ሓይሊ ኣብ ትዊተር ሓበሬታ ሂቡ ነይሩ እዩ። ንኤምቪ ሶኒዮን ንምድሓን ዝግበር ስርሒት ዝተሓላለኸን ዝተፈላለየ ገጻትን ዘለዎ እዩ እውን ኢሉ ነይሩ። ኣብቲ ትማሊ ዝተዋህበ ሓድሽ መግለጺ ድማ፣ ምዕዋት ቀዳማይ ገጽ ናይቲ ስርሒት ውጽኢት ናይቲ ዝተወሃሃደ ኣገባብን ምትሕግጋዝ ናይቶም ነቲ ንመላእ ዞባ ክጸሉ ዝኽእል ኣከባቢ ሓደጋ ንምክልኻል ብተወፋይነት ዝሰርሑ መዳርግቲ ኣካላትን እዩ ኢሉ። እቲ ስርሒት ብመሪሕነት ብሕቲ ትካላት ዝተፈጸመ ኮይኑ፣ እቲ ኤውሮጳዊ ሓይሊ ነታ መርከብ ይኹን ነቲ ንምውጻእ ዝተኻየደ ስርሒት ሓለዋ ክገብር ምጽንሑ ተፈሊጡ ኣሎ። እቲ ጽዒናቶ ዘላ ነዳዲ ናብ ባሕሪ እንተልሒኹ ተራእዩ ዘይፈልጥ ሓደጋ ከየስዕብ ዓቢ ስግኣት ፈጢሩ እዩ ጸኒሑ። እታ መርከብ ብ21 ነሓሰ ብሚሳይላት ሑቲ ተሃሪማ ዕንወት ምስ ወረዳ መልሕቓ ሰዲዳ ደው ከም ዝበለትን ኣባላታ ገዲፎማ ከም ዝኸዱን ይዝከር። ካብ 23 ነሓሰ ጀሚሩ ድማ ኣብ ዝባና ዝተወልዐ ባርዕ ክሳብ ሎሚ ከም ዘይጠፍአ እቲ ሓበሬታ የመልክት። ኣብ ፈለማ ናይዚ ወርሒ ከኣ ናብ ውሑስ ቦታ ንምስሓባ ዝተገብረ ፈተነ ከም ዝፈሸለ ይዝከር። ኲናት ቃዛ ኣብ ፈለማ ጥቅምቲ ዝሓለፈ ዓመት ድሕሪ ምውልዑ፣ ዕጡቓት ሑቲ ኣብ ልዕሊ መራኽብ ንግዲ መጥቃዕትታት ብምፍጻሞም፣ ነቲ መስመር ንምውሓስ ብኣሜሪካን ብሪጣንያን ከምኡ ድማ ሕብረት ኤውሮጳ ዝምራሕ ልፍንታዊ ሓይሊ ኣብ ደቡባዊ ቀይሕ ባሕርን ወሽመጥ ዓደንን ተዋፊሩ ምህላዉ ይፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።